ዝርዝር ዜና። ኤርትራ ብ7 ግንቦት ኣብ ሮማ ኣብ ዝተቓንዐ ብፋረ ፋቱሮ ዝተባህለ ማእከል መጽናዕትን ምርምርን ዝተወደበን ኢጣልያን እገዳታትን ጂኦፖለቲካ ምስ ዕዳጋታት እንክራጸም ኣብ ዝብል ዛዕባ ዝዘተየን ዋዕላ ተሳቲፋ። ኣብቲ ንምሉእ መዓልቲ ዝቐጸለ ዋዕላ ከም ኤርትራ ኣብ ትሕቲ እገዳ ባይቶ ጸጥታ ውድብ ሕቡራት ሃገራት ዝርከባ ኣርባዕተ ሃገራት ማለት ሱዳን፣ ደቡብ ሱዳን፣ ሩስያን ኢራንን ከምኡውን ሓለፍቲ ማእከል ፋረ ፋቱሮ፣ ሰበ ስልጣን መንግስቲ፣ ሃገራዊ ባይቶን ሚኒስትሪ ጉዳያት ወጻእን ኢጣልያ፣ ወከልቲ ኮንፈደሬሽናትን ኢንዱስትሪን ኣውፈርትን፣ ሓለፍቲ ዝተፈላለያ ማእከላት መጽናዕቲ ምርምርን፣ ምሁራት፣ ኣቕረብቲ ጽሑፋትን ዕዱማትን ዝተረኽብዎ ኣስታት 200 ከም ዝተሳተፉ ካብ ኤምባሲ ኤርትራ ዝበጽሓና ሓበሬታ ኣነጺሩ። ኤርትራ ብኣምባሳደራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስን ካልኦት ኣባላት ኤምባስን እያ ተወኪላ። ኣብቲ ኤርትራ ብኣምባሳደራ ኣብ ሪፓብሊክ ኢጣልያ ኣቶ ፍስሃጽዮን ጴጥሮስ ካልኦት ኣባላት ኤምባስን ዝተወከለትሉ ዋዕላ፣ ነተን ዝተጠቕሳ ኣብ ትሕቲ እገዳ ዘለዋ ሃገራት ዝምልከቱ ዝተፈላለዩ ወረቓቕቲ ክቐርቡ እንከለዉ፣ ወከልቲ ናይ ነፍሲ ወከፍ ተሳታፊት ሃገር ድማ ኣብ ልዕሊ ሃገራቶም ዝተስገደደ እገዳ ቅኑዕ ከም ዘይኮነን ኣብ ኣህዛቦም ዘየድሊ ወጽዓ ኣብ ቁጠባ ሃገራቶም ድማ ማሕንቆ ኣኸቲሉ ምህላው ዘረድእ መግለጺታት መንነታቶም ከም ዘቕረቡ ተፈሊጡ። ኣምባሳደር ፍስሃጽዮን ኣብ ዘስምዖ መደረ፣ ኣብ ልዕሊ ኤርትራ ዝተስገደደ እገዳ ኤርትራ ኣህጉራዊ ሕጊ ወይ ቻርተር ውድብ ሕቡራት ሃገራት ስለ ዝጠሓሰት ዘይኮነ፣ ንጎበጣ ልእላዊ መሬታ ብስርዓት ወያነ ንምሽፋንን ጂኦ ስትራቴጂካዊ ኣጀንዳ ኣሜሪካ ንምስሳይን ዝዓለመ ምንባሩ ድሕሪ ምግላጽ፣ ሃገራት ኤውሮጳ ብወገነን ንፖሊሲ ኣሜሪካ ብምኽታል ዝተጻወቶ ኣሉታዊ ተራ ኣብ ልዕሊ ኤርትራ ዝወሰደኦ ስጉምታት ግጉይን ንሰላምን ርግኣትን ዞባና ዘየገልግልን ምዃኑ ብሰፊሑ ኣረዲኡ። ምስ ኩሉ ዘጋጠማ ዘሎ ተጻብኦ ኤርትራ ኣብ ዝተፈላለዩ ጽላታት ብሓፈሻ ኣብ ሸቶታት ልምዓት መዋእል ድማ ብፍላይ ኣመዝጊባቶ ዘላ ምዕባለ ብዝርዝር ዘብርሀ ኣምባሳደር ፍስሃጽዮን፣ ኣብ ዘለናዮ እዋን ኤርትራ ምስቲ ዝተኸሰሰትሉ ግጉይ ዝኾነ ምትእስሳር ከም ዘይብላ ኣሜሪካን ተቖጻጻሪ ጉጅለ ውድብ ሕቡራት ሃገራትን ከይተረፉ ኣዳዲዖም ዝፈልጥዎ ስለ ዝኾነ እገዳ ብቕጽበትን ብዘይ ቅድመ ኩነትን ክለዓል ከም ዝግባእ ኣስሚሩሎ። ወከልቲ ኣብ ኤርትራ ዝነጥፋ ዘለዋ ኩባንያታት ድማ ካብ ነዊሕ እዋን ኣትሒዞም ኣብ ኤርትራ ክሰርሑ ምጽንሖምን ናይ መንግስቲ ኤርትራ ምሉእ ምትሕብባርን ተወፋይነትን ከም ዘይተፈለዮምን ገሊጾም። ብዘይካዚ ንክውንነት ኤርትራ ብግቡእ ዝፈልጡን ብኣካል ዝበጽሑን ኣብ ምዕራብ ብሓፈሻ ኣብ ሜድያ ከኣ ብፍላይ ብዛዕባ ኤርትራ ዘሎ መረዳእታ ፈጺሙ ምስ ክውንነት ዝሳነ ከም ዘይኮነ ብምጥቃስ፣ ብወኪል ኤርትራ ዝቐረበ መግለጺ ኣቓልቦ ክወሃቦ ከም ዝግባእ ርእይቶኦም ሂቦም። ምክትል ሚኒስተር ጉዳያት ወጻኢ ኢጣልያ ላፖ ፒስተል ኣብ ዘስምዖ መዛዘሚ ቃል፣ እገዳ ኣብ ህዝቢ ናይታ ዕላማ ዝኾነት ሃገር ወጽዓ ከም ዘኸትል፣ ኣብ ሚዛን ዕዳጋታት ምዝንባዕን ሃጓፋትን ከም ዘስዕብ፣ እዚ ድማ ነተን ድልዱልን ተወዳዳርን ቁጠባን ውዳበን ዘይጸንሐን ሃገራት እውን ከም ዝሃሲ ብዝርዝር ኣረዲኡ። ኣብ መወዳእታ ድማ ምክትል ሚኒስተር ፔስቴሊ፣ መሻርኽትና ኣብ እገዳ ክህልዋ እንከለዋ ንዓና እውን ክሳራ እዩ ድሕሪ ምባል፣ ኢጣልያ መሻርኽታ ዝኾና ሃገራት ካብ እገዳ ክገላገላ ከም እትደልን ንምሕጋዘን ዝከኣላ ምትሕብባር ከም እትገብርን ገሊጹ። ኣብ ዞባ ደቡብ ድሕነት ዜጋታት ንምውሓስ ኣብ ዝግበር ዘሎ ጻዕሪ እኹልን ብቑዕን ቀረብ ደም ንምርግጋጽ ብደረጃ ዞባ ማሕበር ወለንታውያን ለገስቲ ደም ቆይሙ። ነቲ ማሕበር ንምቋም ብ8ን 9ን ግንቦት ኣብ ከተማ መንደፈራ ኣብ ዝተኻየደ ኣኼባ ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ፣ ምቋም ማሕበር ወለንታውያን ለገስቲ ደም ኣብ ምዕቃብን ድሕነትን ህይወት ሰብ ኣገዳሲ ተራ ከም ዘለዎ ጠቒሱ፣ ህዝቢ ዝኣክል መረዳእታ ሃልይዎ ኣባል ማሕበር ክኸውን ተላብዩ። ዳይሬክተር ሃገራዊ ባንክ ደም ኣቶ ኣብርሃም የማነ ብወገኑ፣ መብዝሕትኡ ግዜ ብምኽንያት ኣብ ሕርሲ፣ ሓደጋ ወይ እውን ካልእ ምኽንያት ምፍሳስ ደም ከጋጥም ንዝኽእል ብምብራህ፣ ነዚ ክስተት ኣብ ግዜኡ ንምፍዋስ ድማ ህላወ እኹልን ብቑዕን ደም መሰረታዊ ከም ዝኾነ፣ ኣብዚ ድማ ኣስተዋጽኦ ማሕበር ለገስቲ ደም ልዑል ምዃኑ ገሊጹ። ልግሲ ደም ጉዳይ ሃገራዊ ድሕነት እዩ ዝበለ ኣቶ ኣብርሃም፣ ኩሉ ኣካል ሕብረተሰብ ንቕሓቱ ክብ ብምባል ብዝትካእ ደም ዘይትትካእ ህይወት ንምድሓን ጠለባት ደም ሆስፒታላት ከማልእ ኣዘኻኺሩ። ኣብቲ ኣጋጣሚ ክኢላታት ሕክምና መወከሲ ሆስፒታል ዞባ ደቡብ ንኣገዳስነት ልግሲ ደም ከምኡ እውን ብሰንኪ ሕጽረት ደም ኣብ ሆስፒታላት ዘጋጥም ጸገማት ኣመልኪቶም ሰፊሕ መብርሂ ሂቦም። ኣብ መወዳእታ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ኣብ ዘስምዖ ቃል፣ ዞባ ደቡብ ምስ ዘለዎ ብዝሒ ህዝብን ጂኦግራፊካዊ ኣቀማምጣን ኣብ ምህብታም ባንክ ደም ብልጫታት ከም ዘለዎ ጠቒሱ፣ ቆይሙ ዘሎ ማሕበር ንድሕነት ዜጋታት ዝነጥፍ ብምዃኑ ኩለን ትካላት መንግስቲ ዕላምኡ ንምዕዋት ክደፍኦኦ ጸዊዑ። ብምኽንያት በዓል ናጽነት ካብ 8 ክሳብ 10 ግንቦት ኣብ ከተማ መንደፈራ ዝተኻየደ ባህላውን ስፖርታውን መደባት ዝሓቖፈ ቅነ ተምሃሮ ዞባ ደቡብ ብውዕዉዕ መንፈስ ተዛዚሙ። ኣብዚ ኣብቲ ዞባ ካብ ዝርከባ ናይ ማእከላይን ካልኣይን ደረጃ ኣብያተ ትምህርቲ ተወኪሎም ዝመጹ ኣስታት 500 ተምሃሮ ዝተሳተፍዎ ቅነ ውድድራት ሓፈሻዊ ፍልጠት፣ ያታዊ ባህሊ፣ ስነ ጥበባዊ መሰናድኦታት ከምኡ እውን ግጥማት ኩዕሶ እግሪ፣ መርበብን ሰኪዔትን ከም ዝተኻየደ ወኪል ኤሪና ሓቢሩ። ኣብቲ መዛዘሚ ስነ ስርዓት ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ተምሃሮ ንዘርኣይዎ ልዑል ናይ ተወዳዳርነት መንፈስ ብምንኣድ ቅነ ተምሃሮ ቀጻልን ዕቤትን ስፖርትን ባህልን ሃገርና ዘውሕስ ስለ ዝኾነ ኣብ ኣወዳድብኡ ምምሕያሽ እናተገብረሉ ክስራሓሉ ከም ዝግባእ ኣስሚሩሎ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ብግዲኡ ዕላማ እቲ ቅነ ተምሃሮ ብዓቢኡ ቅንያት በዓል ናጽነት ንምድማቕ በቲ ካልእ ድማ ብኣካልን ኣእምሮን ተሃኒጾም ንኽዓብዩ ከም ዝኾነ ኣብሪሁ። ኣብ መወዳእታ ኣብ ዝተፈላለየ ውድድራት ንዝተዓወቱ ውልቀ ተምሃሮ፣ ኣብያተ ትምህርቲ ከምኡ እውን ንኡሳን ዞባታት ናይ ገንዘብን ንዋትን ሽልማት ተዓዲሉ። ሃማደኤ ንደቂ ኣንስትዮ ዝኸፈቶ መደብ ንኡስ ልቓሕ ኣብ ምምሕያሽ መነባብሮ ተጠቀምቲ እወታዊ ጽልዋ ይፈጥር ከም ዘሎ ኣብ ንኡሳን ዞባታት ሃይኮታን ሞጎሎን ኣብ ዝተኻየደ ኣኼባታት ተሓቢሩ። ኣዶ ወንበር ሃማደኤ ኣብ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ኣብ ንኡስ ዞባ ሃይኮታ ኣብ ዝገበረቶ ኣኼባ ከም ኣካል ናይቲ መነባብሮ ዜጋታት ንምምሕያሽ ዝግበር ሓገዛትን ዝወሃብ ልቓሕን ሃማደኤ እውን መነባብሮ ስድራ ቤታት ብሓፈሻ ናይ ደቂ ኣንስትዮ ድማ ብፍላይ ንምምሕያሽ ናይ ልቓሕ መደባት ከም ዘተግብር ጠቒሳ፣ እቲ ናይ ልቓሕ መደብ ደቂ ኣንስትዮ ሰሪሐን ምንጪ ቁጠባዊ እቶተን ንከውሕሳ ዝሕግዝ ብምዃኑ ንምስፍሑ መደብ ከም ዘሎ ኣነጺራ። ሓላፊት ሃማደኤ ኣብ ንኡስ ዞባ ሞጎሎ ወይዘሮ መርየም ኣድም ብወገና፣ ብሃማደኤ ዝወሃብ ልቓሕ ጽጉማት ደቂ ኣንስትዮ ኣብ ዝተፈላለዩ ንጥፈታት ተዋፊረን ደረጃ መነባብሮአን ንከመሓይሻ ባይታ ዘጣጥሕ ምዃኑ ብምሕባር፣ ተለቃሕቲ ንዝተዋህበን ዕድል ብግቡእ ክጥቀማሉ ኣተሓሳሲባ። ነበርቲ ክልቲኡ ንኡስ ዞባ ዝኾና ተጠቀምቲ ናይቲ መደብ ኣብ ዝሃብኦ ርእይቶ፣ ዝረኸብኦ ናይ ልቓሕ ዕድል ሰሪሐን መነባብሮአን ከመሓይሻ ከም ዝሓገዘን ብምምልካት፣ እቲ መደብ ክድፍኣሉ ከም ዝግባእ ተላብየን። ተምሃሮ ፖለቲካዊ ንቕሓቶም ብምብራኽ ተኸፊቱሎም ንዘሎ ናይ ትምህርትን ሞያን ዕድላት ብግቡእ ንኽጥቀሙሉን ጥርናፊኦም ብምሕያል ኣብ ሃገራዊ ዕማማት ዘለዎም ሱታፌ ከበርኹን ሃማማተኤ ዞባ ጋሽ ባርካ ምስ ተምሃሮ ካልኣይን ማእከላይን ደረጃ ኣቑርደትን ጎኘን ኣብ ዝገበሮ ርክብ ኣዘኻኺሮም። ኣብቲ ርክብ ሓላፊ ሃማማተኤ ኣብ ዞባ ጋሽ ባርካ መንእሰይ ግደ ሰቋር ኣብ ዘመሓላለፎ መልእኽቲ፣ ብሩህ መጻእን ብልጽግናን ሃገር ዝረጋገጽ ብትምህርትን ንቑሕ ሱታፌን ምዃኑ ብምጥቃስ፣ መንእሰያት ብዝተፈላለዩ ማእዝናት ንዝነፍስ ስነ ኣእምራዊ ኲናት ብንቕሓት ክገጥሙ፣ ዓቕሞምን ግዜኦምን ድማ ንነብሶምን ሕብረተሰቦምን ኣብ ዘርብሕ ንጥፈት ከውዕልዎ ተላብዮም። እቶም ተምሃሮ ብጊደኦም፣ ንእዋናዊ ፖለቲካዊ ኩነታትን ኣገዳስነቱን ውዳቤን ዘብርህ ርክባት ምክያድ ተርኡ ዓቢ ስለ ዝኾነ፣ ቀጻልነት ክህልዎ ብምዝኽኻር፣ ውዳቤኦም ንምሕያል ዝካየዱ ዘለዉ መደባት ክድፍኣሎም፣ ማእከላት መንእሰያት ዝተማልአ ናውቲ ክህልዎ፣ ጎስጓሳትን ኣስተምህሮታትን ድማ ብስሩዕ ክካየድ ዝብሉን ካልኦትን ርእይቶታት ኣቕሪቦም። ሃማደኤ ጨንፈር ሪፓብሊክ ደቡብ ሱዳን ውዳበ ሓይሊ እዩ ኣብ ትሕቲ ዝብል ቴማ ብ10 ግንቦት መስራቲ ዋዕላ ኣካይዱ። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ መኽፈቲ ቃል፣ ንቕያን ታሪኽን ኤርትራውያን ደቂ ኣንስትዮ ኣብ ሓርነታዊ ቃልስን ምውሓስ ልኡላውነትን ዝምልከት መብርሂ ድሕሪ ምሃብ፣ ኣብታ ሃገር ዝርከባ ደቂ ኣንስትዮ ኣብ ማሕበር ተጠርኒፈን ንዘጋጥመን ጸገማት ምስ ኤምባሲ ተወሃሂደን ፍታሕ ንኽረኽባሉ ክሰርሓ ከም ዝጸንሐ፣ እዚ መስመራት ድማ ዋዕላ ድማ ውጽኢቱ ናቱ ከም ዝኾነ ኣነጺሩ። ኣብ ተኣፋፊ ዝኾነ ከባቢ ሽግራት ብተናጸል ኣይውገድን እዩ ዝበለ ኣምባሳደር ዮሃንስ፣ ደቂ ኣንስትዮ ውዳቤ ሓይሊ ምዃኑ ኣሚነን ኣብ ማሕበር ክጥርነፋን ንዘጋጥመን ጸገማት ብሓባር ክፈትሓን ብምዝኽኻር፣ ምምስራት ናይቲ ማሕበር ኣብ ምእላይ ሽግራትን ዝህልዎ ተራ ቀሊል ከም ዘይኮነ ኣብሪሆም። ተሳተፍቲ ኣብ ዝሃብኦ ርእይቶ፣ ደቂ ሰብ ተወዲቦምን ተወሃሂዶምን ምስ ዝሰርሑ፣ ንኹሉ ዘጋጥሞም ብድሆታት ብምስዓር ኣብ ዝደልይዎ ዕላማ ክበጽሑ ከም ዘይጽግሞም ብምሕባር፣ ብፍላይ ደቂ ኣንስትዮ ጥርናፊኤን ኣሐይለን ጉዳያተን ብሓባር ክፈትሓ ተላብዮም። ኣብ መወዳእታ ዋዕላኛታት ኣብ ዕላመአን ጸኒዐን ዘስደደን ጉዳይ ብግቡእ ተገንዚበን ጸገማተን ብሓባር ክፈትሓ ምዃነን ድሕሪ ምግላጽ፣ ሓሙሽተ ዝኣባላታ ኣካያዲት ኣካል መሪጸን።